እዚያም ላይ ሞራይዋ everything happens for a reason. Everything happens for a reason. Everything happens for a reason. ናይ ብሓቂ ኣብ ከምዚ ብጣዕሚ የድግደስ መጽሓፍ ከንብብ ከለኹ ወይ ከዓ ከምዚ ንብረት ክዳን ክገዝእ ከለኹ ጽሑፍ ዘለዎ እንትኾይኑ ብጣዕሚ ተገዲሰ ዘንብብ በዛ አጋጣሚ ከምዚ ክረክብ ከለኻ ተገዲሰ ይገዝኦ ትርጉም ኣለዎ ናይካ እዚ ማለት ኣዝዩ ደጻናንዕኒ ሕጂ እንታዩ እንተኸብሊለ ንኹሉ ነገር ምኽንያት ኣለዎ ይሕዋተይ ዝኾነ ነገር ኣብ ህይወትና ክፍጠር ከሎ ምኽንያት ኣለዎ ካብዚ ዝበለጸ ነገር ስለ ዘዳለወለይ ፈጣሪ ኢልና ብፖዚቲቭ ወይ ከዓ ብኣወንታዊ ተሓሳስባ እንድሕር ዳርኢናዮ ኣይንጭነቕን ኢና ብዓብዪ ጥዕናና ንዕቅብ ኣለና ካብ ጭንቀት ውን ዝርከብ ነገር የለን ብፍላይ ኣብ ስደት ዘለና ከምዚ ትሪእዎ እዚ ግዜ ቀልጢፉ ጭናቕ ሰብ ተጨኒቑ ብዘይተደለየ ስጉምትታት ይኣቱ ናይ ምርድዳእ መንፈስ የለን ኮታስ ብዙሕ ዘርዚርካ ዘይውዳእ ፀገማት ኣለና እዚ ፀገማት እዚ ግን ከጋጥም ከሎ እንድሕር ዳኣኒ ሽግር ክንፈትሖ ናብ መፍትሒው እንድሕር ደይንጎይ ኮይና ነቲ ዘጨንቐና ኣብ ዘጨንቐና እንድሕር ዳ ከም ዘለዎ ተቐቢልናዮ ኮፍ ንብል እንተኾይና መሊስና ኢና ክንጭነቕ ስለዚ እንድሕር ተጨኒቕካ ብዓብዪ ጥዕናኻ ይጎድል እዛ ንነብረላ ግዜሲ ኣዝያ ሓፃርያ እንተበዚሓ ሚኢት እያ ንሱ ዝፀንሕ ከማን ዕድለኛ ዝኾነ እዩ ስለዚ ካብ ሰብዓታት ዘይተሓልፍ ዕድሜናሲ ንምንታይ ኢና ንጭነቕ ዘጋጠመ የጋጥመ ብሂወት ንኹሉ ምኽንያት ኣለዎ ኢልና ከምዛ ንሪኣ ፀናሕና ዛ ፅሑፍ ንፃናና ኣሕዋተይ ክንጭነቕ ከለና ካብኡ ክንወፀሉ ንኽእል መንገዲ ክንደልለና ክንጭነቕ ከለና እንድሕር ዳ ምስ ሰባት ምዕላል ደስ ብለና ኮይኑ ፀገማትና ነካፍሎም ሰባት ሃልዮምና ንዳወል ናብ ስድራና ድዩ ሙዚቃ ምስማዕ ወይ መዝሙር ምስማዕ ዲ ደስ ዝብለካ ፅሩይ ኣየር ምስትንፋስ ዲ ደስ ድብለካ ደገ ወፂኻ ዲኻ ጉያ ክትገብር ናብ እንዳ ጅም ዲኻ ክትከይድ ኮታ ካብኡ ትወፀሉ መንገዲ ከተናዲ ክትክእል ኣለካ ጭንቀት ወይ ከዓ ስትረስ ወይ በተዘጋጠመካ ምባል ሓዘን ክኸውን ይኽእል ትፈቶ ሰብ ክስእን ትኽእል ኢኻ ከምኡ ናይ ተፈጥራዊ ነገር ሕጂ እዚ ትልውጦ ነገር ዘይብሉ ነገር ብፍላይ እንትኾይኑ ፕሊስ በጃኹም ኣሕዋተይ ካብኡ ክንወፅእ ክንክእል ኣለና ንቕይሮ ነገርሲ ካብ ዘይሃለወስ ዝቕየር ነገር የለን ሰላ ስደትሲ ህይወት ብዙሕ ነገር እያ